ወገነይ ወገንካ ንዮ በሎ፣ ዓለተይ ዓለትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ። ክዝውሮ ኣለዎ። ኣስተውዕል፣ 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 ኣስተውዕል። The reason why these things are happening because us Africans, African countries, African leaders, we see each other as competitors and not partners. ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ናይ ሎሚ ኣርእስትና ብዛዕባ ከምዚ ትሪእዎ ዘለኹም ሃገራት ኣፍሪካ፣ ብቐንዱ ድማ ቀርኒ ኣፍሪካ። ቀርኒ ኣፍሪካ ክብል ከለኹ ግን ኤርትራ፣ ኢትዮጵያ፣ ሶማልያ ዘይኮነስ ዓብዪ ቀርኒ ኣፍሪካ፣ ኬንያ፣ ሩዋንዳ፣ ኣብ ብሩንዲ፣ ኮንጎ፣ ከምኡ እውን ክሳብ ኡጋንዳን ታንዛንያን ክንርኢ ኢና። እንታይ ኢኻ ክንርኢ? መብዛሕትኡ ግዜ ንኣፍሪካ ከምፃእ ከለኹ ብፅቡቕ ነገር ከምፅእ እንድየ ዝደሊ፣ ግን ሓደ ሓደ ግዜ ድማ እቲ መራሕትና ዝኽተልዎ መንገዲ ብጣዕሚ እዩ ዘሕዝነካ። ኣብዚ ሕጂ ክንሪኦ ኢና፣ ብዘየድሊ መንገዲ ኣብ ዘየድሊ ቴንሽንስ ወይ ከዓ ወጥሪ፣ ምስሕሓብ፣ መጠኑ ዝሓለፈ ውድድር ናብ ካልእ ፀገም ክወስድ ዝኽእል ኩነታት፣ ንኣሽቱን ዓበይትን ኩነታት ናብ ውግእን ናብ ወጥሪ ውግእን ምኻድ ከም ሓውሲ ምዕባለ ኣብ ኣፍሪካ ክንብሎ ንኽእል ወይ ከዓ ከም ሓውሲ ልሙድ ነገር ክንብሎ ንኽእል። ብድሕሪ መጋረጃ እንታይ ክደፎ ይኽእል? ከም ትሪእዎ ዘለኹም ኣብ ኣፍሪካ ዘሎ ወተሃደራዊ ቤዝስ ፅንሕ ኢልና ክንሪኦ ኢና። እዚ ንፎርማ ወይ ከዓ ንፀጥታ ናይ ኣፍሪካ ቆይሙ ዘሎ ወተሃደራዊ ቤዝስ ከይመስለኩም፣ እዚ ንምዝመዛ ናይ ኣፍሪካ ኮይኑ ዘሎ እዩ። ብኸመይ መንገዲ ይሰርሕ፣ እንታይ እቲ መንገድታት ኣብ ድሕሪት ክንሪኦ ክንፍትን ኢና። ስለዚ እዛ ቪድዮ እዚኣ ብዙሕ ብርትዕ ዝበለ ቋንቋ ዘለዋ ግን ክንፈልጦ ዘለና ሓበሬታ እዩ። ላይክ ግበሩ፣ ሰፖርት ግበሩ። ብዙሕ ኣገዳሲ ብዛዕባ ኣፍሪካ ክንምሃር ኢና ካብዛ ቪድዮ። ነዚ ቻነል ምድጋፍ ድማ ምንጋር ኣየድልየኩምን እዩ። Let's go. Up with all the chaos and with all the fighting between East African and Horn of African countries? Like, why are we going at each other like there's no tomorrow? Let's start from Uganda. So እንታይ ትብል ዘላ ሓቀያ ድማ፣ እንታይ ፀገምና ኣፍሪካውያን ጎረሮ ሓድሕድ ንደሊ፣ ንሓድሕድና ከነጥፍእ ንደሊ፣ ከምዚ ፅባሕ ዘየለ ድማ ኣብ ኩሉ ንገብሮ ናብ ዕግርግር ዝወስድ ሓቀያ። በየን ክትጅምር እያ? Kampala sues Nairobi as fuel import row escalates. So ኣብ መንጎ ኡጋንዳን ኣብ መንጎ ናይ ኬንያን ዘሎ ምስሕሓብ እዩ እዚ ድማ። እሱ ድማ ናይ ነዳዲ፣ Uganda filed the case against Kenya, filed the case, sorry, against Kenya ኣብ ዲሰምበር መወዳእታ እዚ ከዓ ነዚ ዓመት እዚኣ እዩ፣ highlighting the shaky diplomatic ties between the two neighboring countries. ስለዚ ኣብ መንጎ ኡጋንዳን ኣብ መንጎ ኬንያን ፀገም ኣሎ ማለት እዩ። እዚ ከዓ ናብ ቤት ፍርዲ በፂሑ ኣሎ። Taking Kenya to East African court. The reason behind it is because of fuel import. Kenya denied Uganda a permit in order to operate in the country as well as export the fuel. Second one, Burundi closed So ከም ንሪኦ ዘለና እቲ ኩነታት ናይዘን ክልቲአን ሃገራት ኣዝየን ሰላም ዘለወን፣ ፅቡቕ ዝምድና ዘለወን፣ ከም ኣብነት ዝጥቀሳ እየን እዘን ቀርኒ ኣፍሪካ ዘለዋ። ንኣብነት እተን ኢስት ኣፍሪካ ኮሚኒቲ ዝበሃል፣ ኬንያ፣ ኡጋንዳ፣ ታንዛንያ፣ ሩዋንዳ፣ ብሩንዲ፣ ሕጂ ድማ ንሶማልያ፣ ደቡብ ሱዳንን ኢትዮም ዘለዉ፣ ደቡብ ሱዳን ከምኡ ድማ ኣብዚ ቀረባ ድማ ሶማልያ ዝኣተወቶም። ስለዚ ብዙሕ ተስፋ ዘለዎም ሃገራት እናተባሃሉ ከለዉ እቲ ኩነታት ናቶም ግን ኣፍሪቃ ኣፍሪቃ ምዃና ከይተርፋ ድዩ ግዲ? Kenya, taking them to East African court. And the reason behind it is because Kenya denied a permit to operate in the country, as well as they did not allow them to export fuel. And secondly, Tanzania rejected Kenya Airways flight and then lifted the ban. Eventually, we learned that the So እዚ ግን ናይ ኣብ መንጎ ኬንያን ኡጋንዳን ጥራይ ኣይኮነን እቲ ፀገም። ጌና ኣብ መንጎ ኬንያን ታንዛንያን፣ ኬንያ እውን ንባዕላ ምስ ዊልያም ሩቶ ከነስተውዕለሉ ዘለና ኣብዚ እዋን እዚ፣ ኣብዛ ቻርት ሓንቲ ሂበኩም ነይረ፣ ፅቡቅ ገይርኩም ከተስተውዕሉላ። ኣብ ኬንያ እንታይ ንርኢ ኣለና? ኬንያ ኣብዚ እዋን እዚ እታ ቀንዲ ኣንከር ስቴት ወይ ከዓ ወታደራዊ ቤዝ ናይ ኣሜሪካ ወይ ናይ ቀርኒ ኣፍሪካ ኣንከር ወይ ከዓ ንኣፍሪካ ከመሓድሩ ከሎ ኣሜሪካ ነናቶም ዞባ ኣለዎም። ኣብ ምዕራብ ኣፍሪካ ናይጄርያ ትበሃል ሃገር ኣላ። ኣብ ምብራቕ ኣፍሪካ፣ ኣብ ምዕራብ ኣፍሪካ ናይጄርያ፣ ኣብ ምብራቕ ኣፍሪካ ኢትዮጵያ እያ ነይራ። ኣብዚ እዋን እዚ ግን ምስ ዘሎ ኩነታት ናይ ኢትዮጵያ ናብ ኬንያ ቀይሮም ኣለዉ። ስለዚ ኣብዚ ቀረባ እዋን እውን ናይ CIA ኣቦ ሰክረታሪ ናብ ኬንያን ናብ ሶማልያን በፂሑ ነይሩ ብሰንኪ እቲ ዘሎ ኩነታት። ስለዚ ብኸመይ የተሓሓዝ እዚ ኩነታት እውን ክንርኢ ኢና። ኢትዮጵያ እያ ነይራ ቀደም፣ ሕጂ ድማ ኬንያ ኣላ። ኢትዮጵያ ጠቕላላ ገዲፎማ ክንብል ኣይንኽእል ኢና። ስቲል ኣብ ኢትዮጵያ ነይራ ኣለዎም። ኣብ ሰሜን ግብፂ፣ ኣብ ደቡብ ድማ ደቡብ ኣፍሪካ እያ። So እዚኣተን ከምዚ ኢለን ክነሰን፣ ኬንያ ስለምንታይ እያ ምስ ጎረባብታ ከምዚ ዓይነት መንገዲ ትኸይድ ኣላ? ልዕሊ ኩሉ ድማ ኣብዚኣ ቪድዮ ኣይጥቀስን እዩ፣ ግን ኣብ ካልእ ቪድዮ ሰሪሐልኩም ነይረ። ኡጋንዳ ነዳዲ ናታ ኣሜሪካን ፈረንሳን ከውፅኦ ዝነዊሕ እዋን መብፅዓ ይኣትዋ ነይረን። ኣብ መወዳእታ ክጠልምዋ ምስ ደለዩ ናብ ቻይና ስለ ዘሰጋገረቶ ኡጋንዳ ኣብዚ እዋን እዚ ምስ ኣሜሪካ ፅቡቅ ዝምድና የብላን። ፅንሕ ኢልና ፕሬዚደንት ናቶም ክዛረብ ክንሰምዕ ኢና። ስለዚ ኬንያ ድማ ምስ ኣሜሪካ ስለ ዘላ you see where this is coming። It always ኣብ ብድሕሪ መጋረጃ ካልእ እዩ። እዚኦም ጎረባብቲ እዚአን ሃገራት ፀገም ኣይነበረንን፣ ብድሕሪ መጋረጃ ዝዝውር ኣለወን። ነዳዲ ዝበሃል ባእታ ክሳብ ዘሎ ድማ ኣሜሪካ፣ እተን ኣሜሪካ ክንብል ኣሸጋሪ እዩ። እተን ናይ ነዳዲ ረብሓ ዘለወን ስፔሻል ግሩፕስ ናይ ኣሜሪካ ይኹኑ ፅልዋ ናይ ኣሜሪካ ምስ ነዳዲ ርክብ ዘለዎ ኩሉ ግዜ ፀገም እዩ ዘለዎ። ነቲ ሚሊታሪ፣ ነቲ ፀጥታዊ ዝበሃል ኩነታት ንሱ እዩ ዝቆፃፀሮ። ፅንሕ ኢልና እውን ክንሪኦ ኢና ብኸመይ ከም ዝሰርሕዎ እዚ። ስለዚ እቲ ነዳዲ እዩ ናብ መንጎ ኣብዚ ፀገም ዝፈጥር ዘሎ። ብመንገዲ እቲ ነዳዲ ድማ እቲ ሽግራት ክመፅእ ይጅምር ኣሎ ማለት እዩ። ኦኬ፣ ኦኬ፣ ክንምለስ ኢና ኣብዚ። With Rwanda. And the reason they're giving is because Burundi is accusing ኦኬ፣ ኣብዚኣ ናይ ኬንያን ታንዛንያን ክምለስ ቅድም። Good rivalry between Kenya and Tanzania was about to dispense in a way that has never been witnessed before, following a huge decision from Samia Suluhu's administration today. On the evening of Monday, 15th January 2024, Tanzania had suspended all Kenya Airways passenger flights on Dar es Salaam route from January 22nd, 2024, after Nairobi declined cargo flights for Air Tanzania. So እቲ ፀገም ኣብ መንጎ ኬንያን ታንዛንያን ዘሎ ድማ ናይ ፍላይት እዩ። ኬንያ ንታንዛንያ እቲ ካርጎ ፍላይት ናታ ብነፋሪት ኣየር ታንዛንያ ንኸይገብሩ ስለ ዝኸልከልዎም tit for tat ትብልዎ እዚ፣ ልክዕ ከም ግብረ መልሲ ድማ ታንዛንያ ድማ ንኬንያ ነቲ ናታ ፍላይት ብሎክ ክገብርዎ ክኢሎም ማለት እዩ። እዚ ድማ ናብ በዓል ኣብቶም ፕሬዚደንታት ክልቲአን ሃገራት ዝበፅሐ እዩ ነይሩ። ሳሚያ ሱሉሉ ናይ ታንዛንያ ከምኡውን ዊልያም ሩቶ። እዚ ጥራይ ግን ኣይኮነን፣ ኣካል ውድድር፣ ሕልፍ ዝበለ ውድድር እውን የርእዩ ኣለዉ። መን እዩ እቲ ዝሓየለ ቁጠባ ናይ ቀርኒ ኣፍሪካ ኣብ መንጎ ዝብል ብጣዕሚ ውድድር ኣሎ። ዋላ ናይ ቃላት ውርውር እውን ፀኒሑ እዩ። ከምፅኦ ስለ ዘይደለኹ እምበር ኣብ መንጎ ታንዛንያን ኬንያን ፀኒሑ እዩ። እዚ ድማ ዊልያም ሩቶ ዋላ እኳ ኣብ ዲፕሎማቲካሊ ብጣዕሚ ብዙሕ ስራሕ ይሰርሕ እንተሎ ኣብቲ ዞባ ግን ከምቲ ዝድለ ምናልባት ናይ ቅንኢ ዲኻ ክትብሎ፣ ምናልባት ብድሕሪ መጋረጃ ዘሎ ኩነታት፣ ዋላ ውሽጢ ኬንያ እውን እንተኾነ ንኣብነት ምስ ኣሜሪካ 100 ሚልዮን ዶላር ክብዎ፣ ንሱ ድማ 1000 ፖሊስ ንሃይቲ ክሰድድ ኣብ UN እውን ተዛሪብዎ ዝነበረ፣ ናብ ሃይቲ ፀጥታ ናይ ሃይቲ ንምውሓስ 1000 ወታደራት ከም ፖሊስ ኮይኖም ክኸዱ እዮም ተባሂሉ ነይሩ። ቤት ፍርዲ ናይ ኬንያ ግን ነፂግዎ ነዚ ኩነታት እዚ፣ ክሰድድ ከም ዘይክእል። ስለዚ ኣብ ብዙሕ ወጥርታት፣ ውሽጣዊ ወጥሪ እውን ከም ዘለዎ ፅንሕ ኢልና ናይ ወርልድ ባንክን ናይ ካልእን እንታይ ዓይነት ብድሕሪ መጋረጃ ይስራሕ ክህሉ ከም ዝኽእል ኣብ ኬንያ ከርእየኩም እየ። ብዙሕ ኣገዳሲ ሓበሬታ ዘለዋ እያ። So እዚ ከም ትሪእዎ ዘለኹም ኣገይን ተመሳሳሊ ወጥሪ እውን ኣብ ኬንያን ታንዛንያን ኣሎ ማለት እዩ። The reason why they did that is because of a tit for tat, because KQ refused to grant a request to Tanzania's Air Tanzania to operate cargo flights. And another one, another East African country, Burundi, closing their borders with Rwanda. And the reason behind that is because Burundi is accusing President Kagame of involvement in their country when it comes to attacks on their soil. It doesn't end there. So ተመሳሳሊ በዚ እውን ክንሪኦ ፀኒሕና ብዝተፈላለየ ሶርስስ Their neighboring country, Rwanda, they're giving is because Burundi So ኣብ መንጎ ሩዋንዳን ብሩንዲን ድማ ብተመሳሳሊ እንታይ ንርኢ ኣለና? እዚአን ክልተ ጎረባብቲ ሃገራት እየን፣ ክልቲአን ንኣሽቱ ሃገራት እየን። እንተኾነ ኣብ መንጎአን ዘሎ ፍልልይ እናበርትዐ ስለ ዝኸደ ብሩንዲ ዶባ ክትዓፁ ክኢላ ማለት እዩ። እዚ ከዓ ናይ ሩዋንዳ ፕሬዚደንት፣ ሩዋንዳ ተስፋ ናይ ኣፍሪቃ እያ፣ ናይ ምዕባለ ጩራ ገለ ብፅቡቅ ትግለፅ ሃገር እያ። እንተኾነ ኣብቲ ጎረባብቲ ናታ ካጋሜ ንእሽተይ ሃገር ስለ ዘለዎ ቁጠባ ናቱ ድማ እናዓበየ ስለ ዝኸይድ ዘሎ I think there is a tendency ወይ ከዓ ካብቲ ካልኦት ሃገራት ክምንዝዕ ዝደሊ ወይ ማስል ናቱ ሓይሊ ናቱ ከርኢ ዝደሊ ኮይኑ ይስምዓኒ to some extent ክንሪኦ ከለና። ስለዚ ብሩንዲ ነቶም ኣብኡ ዘለዉ ተቃወምቲ ድዩ ገለ ስለ ዘዕጥቕ ዘሎ ምስ ሩዋንዳ ዘለና ርክብ ዶብና ዓፂና ኣለና ዝብል መግለፂ ኣውፂኦም ነይሮም ማለት እዩ። ተመሳሳሊ ኣብ መንጎ ሩዋንዳን ኣብ መንጎ ዲሞክራቲክ ሪፓብሊክ ኮንጎ ዘሎ እውን ክንርኢ ኢና። እዚኣተን እውን ናይዚኣቶም ከዓ ኣብ ሕልፍ ዝበለ ደረጃ ናይ ምስሕሓብ ናብ ውግእ እውን ክኸይድ ከም ዝኽእል ኣብ ፕሬዚደንት ናይ ሩዋንዳ እውን ገሊፅዎ ነይሩ። ግዜ እንተረኺበ ከቕርበልኩም እየ። ኩሉ እዚ ግን ብድሕሪ መጋረጃ እንታይ ከም ዘሎ ብዝተፈላለየ መንገዲ ክንገልፆ ኢና። ነዚ ኩሉ ዝገልፅ እውን ናይ ፕሬዚደንት ኢሳያስ ዘረባ ኣሎ። ነዚ ዳይናሚክስ ናይ ኣፍሪካ ምናልባት ቀደም ትርጉም ኣይነበሮን ክትብሎ ትኽእል ኢኻ ዘረባ፣ but it works። ነቲ ኮንቴክስት ናይ ኣፍሪካ ክትሪኦ ከለኻ it always works። ብኸመይ ከም ዝሰርሕ ድማ ክንሪኦ ኢና ሽዑ። Okay, let's continue. Is accusing their neighboring country, Rwanda, for supporting rebels who carried out attacks in their soil. And thirdly, Tanzania banning ኦኬ፣ ንቐፅል ኣብዚ። Another East African country, which is Somalia, now angry with Ethiopia because Ethiopia made a deal with Somaliland, which Somalia considers Somaliland as part of their territory. So that started a disagreement, and Somalia returned an Ethiopian Airlines flight. They refused airspace to that flight. Considers Somaliland as part of their ኣብዚ ሓንቲ ካርታ ከርእየኩም ስለ ዝደለኹ እየ ደምፃልኩም ዘለኹ። ምናልባት ካርታ ናይ ኣፍሪካ ስለ ዘየላ እምበር I would show you something. Just one second, give me a second. እዚኣ ካርታ ጣብየኒ ስለ ዘላ። So ኣብዛ ስለ ናይ ኢትዮጵያ ረእይዎ። ቀርኒ ኣፍሪካ ክንዛረብ ከለና እዚና ንዛረብ ዘለና ኬንያ፣ ሶማልያ። So ኢትዮጵያ ኣብ ዝሓለፈ እዋን በቲ ምስ ሶማልያ ዘሎ፣ I hope ኣብዚ እዋን እዚ ምናልባት ሎሚ ካልኣይቲ ቪድዮ ኣብቲ ዝገብረላ ኣብ ሮማ ጥልያን፣ ኢጣልያ፣ ኣፍሪካ ኢታሊ ሰሚት ዝበሃል ይግበር ኣሎ። ፕሬዚደንት ናይ ኤርትራ ይሳተፍ ኣሎ። ፕሬዚደንት ናይ ሶማልያ ክሳተፍ እዩ። ፕራይም ሚኒስተር ኣቢ እውን ክሳተፍ ይበሃል ኣሎ። ናይ ሱዳን እውን ክሳተፉ ይኽእሉ እዮም። ምናልባት we will see። ስለዚ ኣብ መንጎ ሶማልያን ኣብ መንጎ ፕራይም ሚኒስተር ኣብን ናይ ኢትዮጵያ ማለት እዩ ርክብ ክግበር ከም ዝኽእል ይዝረብ ኣሎ። ምናልባት እቲ ኩነታት ምስ ኤርትራ እውን እንታይ ክግበር ይኽእል፣ እዚ ኩነታት ንዑ ኢሎም ኣይኮኑን ዝኸዱ ዘለዉ። ጥልያን ምስ ኣፍሪካ ትገብሮ ሳሚት እዩ። ድሓር ፅቡቅ ገይረ ክገልፆ እየ እንታይ እዩ ኣብኡ። ብሓፈሻ ክንሪኦ ከለና ኣብ ዝሓለፈ እዋን ሶማልያ ንኣየር ናታ፣ ነቲ ክሊ ኣየር ናታ ንኢትዮጵያ ክትክልክላ ትደሊ ነይራ እያ። እዚ ድማ ንኢትዮጵያ፣ ነቲ ኢትዮጵያን ኤርላይንስ ዝምክሕሉ ሓደ ዓቢ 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 ፅፍዒት ክኸውን ዝኽእል ነይሩ። ኣይገበርዎን። እንተዝግበር ነይሩ ግን ብፍላይ ኤርትራን ሶማልያን ክሊ ኣየረን ተኸልኪሎማ ኢትዮጵያ ጠፊኣ ማለት እዩ። ኢትዮጵያን ኤርላይንስ ኣብ ዲቕ ዝበለ ክራይሲስ ክኣቱ ከም ዝኽእል ምግንዛብ የድሊ። ስለዚ ኤርትራ ባሕሪ፣ ቀይሕ ባሕሪ ጥራይ ኣይኮነን፣ ብፍላይ ንኢትዮጵያ ፅልዋ ዘለዋ ክሊ ኣየራ ናይ ሶማልያ ተወሲኽካሉ ድማ it would be a huge blow ንኢትዮጵያ። ግን I don't want ከምኡ ዓይነት ኮንፍሮንቴሽን። So ተመሳሳሊ ኩነታት ኣጋጢሙ ከም ዝነበረ እያ ትገልፅ ጸኒሓ። Democratic Republic of Congo and Rwanda. They have been having a back and forth for a while now, but now the DRC president Felix called Rwanda's President Kagame Hitler. Yeah. So all this is happening in one corner of Africa. There's a lot. It's not just this that So እዚ ኣብ ሓደ ክፋል ናይ ኣፍሪካ እዩ፣ ኣብ መንጎ እዘን ኩለን ሃገራት ዘሎ። እስከ ገለ ኮንቴክስት ክትበና እያ፣ ድሕሪያ ክንሰግር ኢና። Has happened in just a few weeks and months. And imagine we're in 2024. In January, it's still the first month of the year. And እቲ ዘገርም ከ ብምሉእ እዚ ዝግበር ዘሎ ኣብ ቀዳመይቲ ወርሒ ናይ 2024 እዩ። እዚ ኩሉ ፀገም ኣብዛ ቀዳመይቲ ወርሒ ጥራይ ኢና፣ 11 ወርሒ ኣለና ኣብዛ ዓመት እዚኣ ኸ። So እዚ ከዓ ኣብ ቀይሕ ባሕሪ ዝግበር ዘሎ ኩነታት ከይጠቐስካ ማለት እዩ። እዚ ኣብ ቀይሕ ባሕሪ ዘሎ ኩነታት ኣይጠቐስናን ኣለና። ሑቲ ዝገብርዎ ዘሎ፣ ኣብ ቃዛ ናይ እስራኤል ዘሎ ኩነታት፣ ኣብ ዩክሬን ዘሎ ናይ ኤውሮጳ ናይ ኔቶ ምስ ራሻ ዝገብርዎ ዘለዉ ዕንደራ ከይጠቐስካ እዩ። ኣብ ታይዋን ናይ ቻይና ናይ ኣሜሪካ ምትፍናን ከይጠቐስካ እዩ። ኣብ መንጎ ኢራንን ፓኪስታንን ዝግበር ዘሎ። ስለዚ there is so many tensions in general። እዚ ንዑ ከይጠቐስካ ኣብ ኣፍሪካ ኣብ ቀዳመይቲ ወርሒ ዘጋጥም ዘሎ ኩነታት እዩ። And we're facing all this chaos. So people were saying, "Why, why? What's behind this? Why are we at each other's throats?" And now we find out the CIA director, the main guy, the boss man of CIA, is in that corner. He was not visiting South Africa, North Africa. He was in East Africa having a conversation with the president of Kenya and Somalia. And some of So እንታይ ትብላ ኣላ? ፅቡቅ ፐርስፔክቲቭ እዩ። ፅንሕ ኢልና እውን ክንሪኦ ኢና። ናይ CIA እንታይ ዓይነት ስራሕ ከም ዝገበረ ካብ ቶፕ ዲፕሎማት ናይ ኣሜሪካ ክንሪኦ ኢና። እቲ ሚሊታራይዜሽን ኣብ ኣፍሪካ ዝግበር ዘሎ ክሳዕ ክንደይ ከቢድ ክኸውን ከም ዝኽእል። ብሓፈሻ CIA ናብ ቀርኒ ኣፍሪካ ከይዱ ነይሩ። ቀርኒ ኣፍሪካ ድማ ኣብ ትርሞይል ወይ ከዓ ኣብ ምብላዕ፣ ሓድሕድ ኣብ ምብላዕ ንርኢ ኣለና። CIA ጥራይ ዘይኮኑስ ናይ ኣሜሪካ ስፔሻል ኤንቮይ ክንደይ ግዜ ናብቲ ዞባቲ ይኸዱ ኣለዉ። ስለዚ ናይዚኣቶም ፍሉይ ኣተኩሮ ክቡኻ ከለዉ ንሰላም ከም ዘይኮነ ክርዳእና ክኽእል ኣለዎ። ሪመምበር፣ እዚ ኩሉ ኣብዚ ንሪኦ ዘለና ስእሊ ንፀጥታን ንረብሓን ንምዕባለን ናይ ኣፍሪቃ ከም ዘይኮነ ክርዳእና ክኽእል ኣለዎ። ኣብ ኩሉ ቦታታት ብፍላይ ኣብ ቀርኒ ኣፍሪቃ ሂውጅ ወታደራዊ ፕረዘንስ እዩ ዘለዎ ኣሜሪካ። ስለዚ እዚ ኸማን ገና ኣብ ግብፂ ዘሎ ኣብ ስእሊ ኣየተወን ኣሎ። That's why ደሓን ዝመስለና ዘሎ። There's a huge ነቲ ናይ ኤስያ ስለ ዘየተዎ ኣብ ስዑድ ዓረብ ዘሎ ቤዝ ኣብ ግምት ኣየተወን ኣሎ። ስለዚ ብዙሕ ሚሊታሪ ፕረዘንስ እዩ ዘሎ ናይ ኣሜሪካ ኣብቲ ዞባቲ። እዚ ወዲ እዝን እሞ ካብ ልዕሊኡ CIA ክመፁኻ እንተጀሚሮም it's not a good sign። እስከ ንቐፅል። Of the conversations they had was private, so we don't even know what the conversation was about. All they told us was that they had a conversation about security in the region. People are not taking this lightly, and it's definitely alarming the way we celebrate and receive the CIA director as if we don't know better. Just on the books, right? On the books, the CIA's primary function is to provide objective intelligence on foreign countries and global issues to the president, the president being the president of the United States, the National Security Council, and other policymakers to So in general, CIA ማለት Central Intelligence ወይ ከዓ ናይ ስለያዊ መርበብ ንውሽጢ ኣሜሪካ ዘይኮነ፣ ካብ ውሽጢ ኣሜሪካ ናይ ስለያዊ መርበብ ናቶም ብFBI ከምኡውን NSA ዝበሃል ኣሎ፣ እዚኣቶም እዮም ዝገብርዎ። እዚ ናይ ዓለም ለኸ ክኸውን ከሎ ግን CIA ዝገብርዎ። CIA ማለት ድማ ነቶም መንግስታት እናንበቡ ነቲ ፕሬዚደንት ሓበሬታ ዝህቡ እዮም። ብካልእ ኣዘራርባ ኣብዚ ክግለጽ ኣይክእልን እዮም። ብቐጥታ መንግስቲ ኣብ ምግምጣል፣ ሕንፍሽፍሽ ኣብ ምእታው፣ ስልጣን ኣብ ምእላይ፣ ነቲ ሃገር ኣብ ምጽላም፣ ኣብ ዝኾነ ይኹን CIA ዓብዪ ኢዱ ሓደገኛ ኢድ ዘለዎ እዩ። እዚ ትካል እዚ ኣብ ቦምበር ናቱ ናብ ሃገራት ክበጽሕ ከሎ ክሳብ ክንደይ ዘሰንብድ ኩነታት ክኸውን ከም ዘሎ ክሳብ ኣብ 80 ሃገራት ጽንሕ ኢልና ግዜ ተረኺብና ከርእየኩም እየ። ኣብ 80 ሃገራት ኣብ ታሪኹ ዕልዋ መንግስትን መንግስቲ ከም ዝቕየርን ካብ ዲሞክራሲ ዲሞክራሲ ንምስፋን ካልእ ግዜ ድማ ንዲሞክራሲ ኣሊኻ ብዲክታቶር ንምትካእ ዘይሰርሕዎ የብሎምን። ሓደ ካብቲ ዝገብርዎ ኣጀንዳ ሓደ ካብ CIA ዝነበረ ክዛረብ ክጅምር እዩ። ምናልባት ተመሊስና ኢና ክንሪኦ ሕጂ ኣብ ካልእ ኣርእስቲ ከይድ ስለ ዝኾንኩ። To assist in making national security decisions. In the pursuit of preventing threats and advancing US national security objectives, the CIA engages in collecting foreign intelligence, producing objective analysis, and conducting covert actions directed by the President of the United States. And as the CIA boss or director, his role is to oversee the agency's intelligence activities, including collection, analysis, covert action, counterintelligence, and liaison relationships with foreign services. That is by the books. And we know a third world country that has resources our corporations covet, like oil, and then arrange a huge loan to that country from the World Bank or one of its sisters. But the money never goes to the country. So እዚ ሓደ ካብቲ ሂትማን ዝብል መፅሓፍ ዝፀሓፈ እዩ። ብዙሕ ግዜ ብዛዕባ እዚ ኩነታት እዚ ነቲ ሪያሊቲ ዝገለፀ እዩ። ነዳዲ ኣብ ዘለዎ ቦታ፣ ፀጋታት ኣብ ዘለዎ ዞባ፣ ፍሉይ ፀጋታት ኣብ ዘለዎ ከይድና እንገብሮ ስራሕ እናበለ እዩ። ምናልባት ግዜ ተረኺበ ከርእየኩም ክፍትን እየ እንታይ ምዃኑ። እዚ ኩሉ ድማ ነቲ ናይ ኣሜሪካ ሱፕሪማሲ ወይ ከዓ ዕብለላ ንምውሓስ ምዃኑ ንክንፈልጥ ኢለ ዝተፈላለየ ቪድዮታት እናእተኹ ከርእየኩም እየ። And all this ኣፍሪካ ብጥሜትን ብሽግርን ብዙሕ ፀገማት እናጋጠመ ከሎ ካብ ዓዘቕቲ ናይ ቁጠባዊ ክራይሲስ ንክትወፅእ፣ ኬንያ ግን ስለምንታይ ክሳዕ ክንድዚ ኣቴንሽን ዝወሃባ ዘሎ? ስለምንታይ እዮም ናይ CIA ከምኡውን ናይ ዝተፈላለዩ ዲፕሎማት ናይ ኣሜሪካ፣ ሚኒስትሪ ጉዳያት ወፃኢ ናይ ኣሜሪካ፣ ሚኒስትሪ ምክልኻል ናይ ኣሜሪካ ናብኡ ዝኸይድ? ብኸመይ እዩ? እንታይ ዓይነት ኣጠመተ ኣለዋ ንዝብል listen to this one. Is loaning Kenya $12 billion. For comparison's sake, Elon Musk bought Twitter for $44 billion, four times more than what the World Bank will loan Kenya over the next 3 years. This loan may be good news for Kenya's government from a theoretic economic standpoint, but it's bad news for Kenyan citizens because World Bank's money always comes with strings attached. Sorry, chains attached. In this case, the chains look like this. More taxes, because that's what the World Bank So ባንክ ዓለም ወይ ከዓ ወርልድ ባንክ ዝበሃል ንኬንያ 12 ቢልዮን ኣክሰስ ንክትረክብ፣ ሓውሲ ለቃሕ እንድዩ ግን ኣቢ ከም ዝበሎ ተኮይኑ ከዓ ካብ ኣዴኻ ትልቅሖ ኢልዎ ነይሩ። ስለዚ ከምዚ ዓይነት ዓብዪ ገንዘብ ሂቦም ኣለዉ። እዚ ገንዘብ እዚ ድማ ብናፃ ዝወሃብ ገንዘብ ኣይኮነን። ስትሪንግስ ኣታችድ ክብለካ ከሎ ብድሕሪ መጋረጃ ብዙሕ ቅድመ ቀረባት ኣለዎ፣ ብዙሕ ፀገማት ኣለዎ። ብቁጠባ ክትሪኦ ከለካ ኩሉ ግዜ እቲ ሃገር ሞር ታክስ ከተኽፍል ከም ዘለዋ፣ ምክንያቱ እቲ መንግስቲ ኣታዊታት ተለዎ ጥራይ ነቲ ወለድ ነቲ ዕዳ ክኸፍሎ ዝኽእል ዝብል እምነት ስለ ዘለዎም፣ ስለዚ ነቲ ህዝቢ ከቢድ ክኸውን ከም ናይ ጌታቸው ረዳ እውን ኣላ ሓንቲ ቪድዮ ናይ ወርልድ ባንክ ዕዳ ዝኾነ ኣብቲ ትምህርቲ፣ ቀረባት ናይ ሕክምና ንሰብ ዘይኮነ ነቲ ሃገር ኣታዊታት ትረኽበሉ መንገዲ ጥራይ። እቲ ኣታዊታት ድማ መብዛሕትኡ ግዜ ከምዚ እዚ ዝብለና ዝነበረ ኣብዚኣ ክገልፃ ዝፀንሐ To our big corporations to build infrastructure projects, power plants, highways, industrial parks, things that benefit a few very rich people in that country as well as our own corporations, but don't help the majority of the people who are too poor to buy electricity, don't have the skills to get jobs in industrial parks, don't own cars to drive on the highways. And yet those very people, the whole country is left holding a huge debt so that it can't pay for education and so So እቲ ኣገባብ ናይ ወርልድ ባንክ ወይ ከዓ ናይዚኦም ዓበይቲ ብድሕሪ መጋረጃ ዝሰርሑ ማለት እዩ፣ CIA ይኹን ብድሕሪ መጋረጃ ዝሰርሑ እንታይ እዮም ዝገብሩ? ንሓንቲ ሃገር ጸጋታት ምስ ረኸበት ብዙሕ ዕዳ ይህብዋ፣ ብዙሕ ገንዘብ ይህብዋ። እቲ ገንዘብ ግን መብዛሕትኡ ግዜ ነቲ ሕብረተሰብ ክቕይር ኣብ ዝኽእል ኢንቨስት ከም ዘይከውን እዮም ዝገብርዎ። እሱ ድማ እንታይ እዩ? ኣብ ትሕተ ቅርፂ ዓበይቲ ነገራት ንኩሉ ህዝቢ ዘየገልግል ማለት እዩ። እቲ ህዝቢ ዘይግልገለሉ ዓበይቲ ትሕተ ቅርፅታት ይግበሩ። እዚኣቶም ድማ ንውሑዳትን ሃብታማትን እዩ ዘገልግል። ብመንፅሩ ድማ እቲ ሃገር ካብ ድኽነት ክትወፅእ ስለ ዘይትኽእል፣ እቲ ዝበዝሐ ህዝቢ ኣብ ድኽነት ስለ ዘሎ፣ ዕዳ ናይቲ ሃገር እናበዝሐ እዩ ዝኸይድ። ዕዳ ናታ እናበዝሐ ምስ ከደ ድማ መፂኦም እንታይ ይገብርዋ? Listen ኣብዚ። Social services and health care for its people. In fact, the debt is so huge by intent that at some point we economic hitmen go back and we say, "Listen, you owe us a lot of money. You can't repay your debt, so sell your oil real cheap to our oil companies without regard." So እቲ ዕዳ እናዓበየ ምስ ከደ ኣብ ገለ ፖይንት ነቶም መራሕቲ መፂና እንታይ ይብሎም? ነቲ ነዳዲ ናትኩም፣ ነቲ ጸጋታት ናትኩም ብሕሱር ሽጡልና፣ ምክንያቱ ንዕዳኹም ክትከፍሉ ስለ ዘይትኽእሉ ይብሎም ኣሎ ማለት እዩ። ከምዚኣ ገይሮም የፈራርዎም። ነዚ ዘፈራርሁ ድማ To the environment. Vote with us on the next critical United Nations vote. Send troops in support of ours to some place in the world like Iraq. And in that way, we've created this empire. On the few case times when we economic hitmen fail, as I talk about in the books, as I failed in Ecuador with Jaime Roldos and in So ናይ ብሓቂ መፅሓፍ ፀሓፈይ ኣንቢበ ነይረ። ብጣዕሚ ኢንትረስቲንግ እዩ። ኣብ ክንደይ ሃገራት ከምዚ ዓይነት መንገዲ ነተን ሃገራት፣ መብዛሕትኦም መራሕቲ ናይተን ሃገራት መጀመርያ ብብልሽውናን ብዕዳን ስለ ዘጠላቕይዎም ምርጫ ከም ዘይብሎም፣ ጠቕላላ እምቢ ንዝብል ድማ ኣላቶ ኣብዚ ጠቕሳኒ ምቕንፃል ማለት እዩ። ወይ ድማ ኣብ UN ኬድካ ድማ ፀለመ፣ ብUN ድዩ ብካልኦት ትካላት ጌርካ ፀለመ ኣብዚ ስምዕዎ ካልእ ከማን ክዛረብ ከሎ። Doing by its own members that left the CIA. You briefed the press, did you not, when you were there? Well, I had several jobs. One of my jobs was that of analyst. I also was an interrogator and indeed briefed the press when we, the CIA, wanted to circulate disinformation on a particular issue. Disinformation is not necessarily a lie. So እንታይ ዝብል ዘሎ እዚ ናይ CIA ንነዊሕ ዝሰርሐ እዩ። ብሕፅር ዝበለት ዘረባ ናቱ ከመይ ገይሮም ንዓለም ኮንትሮል ክገብርዋ ከም ዝፍትኑ፣ ንኣብነት ነቲ ሚድያ ከመይ ገይሮም ከም ዝቆፃፀርዎ። ስለዚ ኣብ ኤርትራ ዘሎ ፕሬዚደንት ከምዚ እዩ፣ ከምዚ እዩ፣ ከምዚ ኤርትራ ከምዚ ኢሎም ከሸይጥንዋ ከለዉ፣ እቲ CNN ድዩ BBC ድዩ ገለ ክፅሕፍ ከሎ ከመይ ገይሩ ሓበሬታ ሂቦም ኣብዛ ቪድዮ እዚኣ ይነግር። እንታይ ይገብር? ሓበሬታ ኩሉ ዳርጋ ኣብ ኩሉ ክረኽብዎ ዝኽእሉ ሓበሬታ ንእሽተይ ከስምዓኩም እየ፣ ነዋሕ ስለ ዝኾነት ኣብ ካልእ ክሰግር ስለ ዝደሊ ኣሎ። It may be a half truth. And we would pick out a journalist. I would go do the briefing and hope that he would put the information in print. For instance, if we wanted to get across to the American public that the North Vietnamese were building up their force structure in South Vietnam, I would go to a journalist and advise him that in the past 6 months, X number of North Vietnamese forces had come down the Ho Chi Minh Trail system. So ብሓፈሻ እንታይ እዩ ዝብል፣ ከመይ ገይሮም ነቲ ሚድያ ማኒፕሌት ከም ዝገብርዎ፣ ዋላ እቶም ጋዜጠኛታት ጥዑያት ክኾኑ ይኽእሉ እዮም፣ ግን ልክዕ ከምዚ ጋዜጠኛ ኩሉ ግዜ እንታይ ክሽትት ዝውዕል ሓበሬታ ከመይ ገይረ ይረክብ፣ ሰብ ዘይሰምዖ ሓበሬታ ከመይ ገይረ የውፅእ። እዚኣቶም ከዓ ሓደ ኣገዳሲ ሓበሬታ ብሓሶት ጠምዚዞም፣ ገለ ክፋል ሓቂ ዘሎ፣ ገሊኡ ግን ሓሶት ወሲኾም ከምዚ ከጋጥም ይብልዎ። ጋዜጠኛ ናቶ ካብኣቶም ስማዕ ኣቢላ ኣይወስድን እዩ። መጀመርያ ቅድሚ ከምኡ ምግባርና ነቶም ጋዜጠኛታት ብካልእ መንገዲ ተራኺብና ምስኦም ሌላ ንፈጥር ኢሉ። ተርጂኹም ኣለዎም። ከም ካልእ ዓይነት ሰብ ኮይኖም ከም ኣናሊስት እዮም ዝኾኑ። መብዛሕትኡ ግዜ ኣናሊስት እዮም ዝበሃሉ። ኣናሊስት ማለት ኣብ ካምፓኒ ገለመለ ኮንሰልታንት ገለመለ ስለ ዝኾኑ ሓበሬታ ክህልዎም ይኽእል ኢሉ ሰብ ዝኣምን። ስለዚ ሓበሬታ ሂቦ ክህቡ ከለዉ ድማ እቲ ጌም ስማርት እዮም ዝፃወትዎ። ንካልእ ፕሩፍ ክገብር፣ ንኣብነት ናይ ኣሜሪካ ዴሌጌሽን ኮይኑ ኣብ ሓደ ኣኼባ ይሳተፍ ተሎ፣ ናይ ኣሜሪካ ወኪል ተኮይኑ ነቲ ናይ ብሪጣንያ እውን ከምኡ ሓበሬታ ሂብዎ ይፀንሕ። ስለዚ እቲ ጋዜጠኛ ነዚ ናይ ኣሜሪካ ሓቲቱ ናብቲ ናይ ብሪጣንያ ከይዱ ምስ ሓተተ ኦልሬዲ ሓቂ መሲልዎ። መብዛሕትኦም እተን ጋዜጠኛታት ክፅሕፉ ከለዉ ተኸፊሎም ዘይኮኑስ ሓቂ መሲልዎም እዮም ዝፅሕፉ ኢሉ። ብድሕሪ መጋረጃ ግን ከመይ ገይሮም ማኒፕሌት ከም ዝገብርዎም ይነግር። እዚ ከዓ ነቲ ኣሜሪካ ክትወስዶ ዘደለየ ስጉምቲ፣ ንኣብነት ንኤርትራ ክትድብድባ ተደልያ፣ ንኤርትራ ክትእግዳ ተደልያ፣ ብዛዕባ ኤርትራ ኣብ ኒውዮርክ ታይምስ ድዩ፣ ዋሽንግተን ፖስት ድዩ፣ ዎል ስትሪት ጆርናል ድዩ ክፅሓፍ ኣለዎ፣ ነቲ ህዝቢ ንምእማን ማለት እዩ። ከምዚ ጌርካ ቅድም እንታይ ይብላ፣ ፕላንቲንግ ሲድ፣ ዘርኢ ንዘርእ፣ ነቲ ክንሃርሞ ደሊና ዘለና መንግስቲ፣ ክንቅይሮ ደሊና ዘለና ገለ ዘርኢ ንዘርኢ ብሚድያ ጌርና ነቲ ህዝቢ እናስማዕናዮ ነቲ ንዓለም እናነገርናዮ ንፀንሕ እናበለ ይዛረብ። It's a ብጣዕሚ sad story, but it is what it is. Is a very important question. What makes African and third world debt different from the American debt? Number one, America's never going to pay its debts. It doesn't have to. Its debts are in its own currency. We can simply print it. The African debt is not in its currency. The African debt is in US dollars. Africa has to So ሓደ ካብቲ ዕዳ ብዛዕባ ዕዳ ክገልጽ ከሎ ማይክል ሃድሰን እንታይ ዝብል ዘሎ፣ ናይ ኣፍሪካ ዕዳን ናይ ኣሜሪካ ዕዳን ሓደ ኣይኮነን። ናይ ኣሜሪካ ዕዳ ቁፅሪ የብሉን። ዕዳ ዘለዎ ኣሜሪካ እቲ ኦፊሻል ናሽናል ዴት ትበሃል 34 ትሪልዮን ሓሊፉ ኣሎ። ኦኬ፣ እዚ ግን ኣይኮነን፣ መዓት ዕዳ ካሊእ ዘለዋ። ብሓፈሻ ግን ኣሜሪካ ዕዳ ናታ እቲ ብባጤራ ናታ ስለ ዝኾነ እቲ ገንዘብ ፕሪንት ገይራ ክትከፍሎ ትኽእል እያ። ናይ ኣፍሪካ ዕዳ ግን ወረቐት ሂቦምካ ወርቂ ክትህቦም ክትክእል ኣለካ። ዶላር ወረቐት እዩ፣ ወላ ሓንቲ ብድሕሪ መጋረጃ የለን። ብወርቂ ዝተሰነየ ኣይኮነ፣ ባላ ገለ ኣይኮነ፣ ወረቐት እዩ። ባዕሎም እዮም ፕሪንት ዝገብርዎ። 100 ዶላር ፕሪንት ምግባርን 1 ዶላር ፕሪንት ምግባርን ድማ ሓደ ይዋጉ። ተረዲኦም ኣለኹም? ኢንፋክት ወረቐት ፕሪንት ዝገብሩ ከይመስለኩም ከማን ጀስት ኣብ ባንክ እዮም ኣርባዕተ ቁፅሪ ድዮም ሽዱሽተ ቁፅሪ ኣብቲ ናቶም ባላንስ ሺት ይውስኽዎ። That's it። ፕሪንት ተገይሩ ኣሎ በሃል። እቲ ባላንስ ሺት ኤክስፓንሽን በሃል። So ኣፍሪካ ግን ከምኡ ክትገብር ዕድል የብላን፣ ባጤራ ናታ ዝወስዶ ስለ ዘየለ። ስለዚ ነቲ ብወረቐት ፕሪንት ገይሮም ዝህቡኻ ዕዳ ንስኻ ካብ ከርስኻ ወርቂ ዲኻ ነዳዲ ዲኻ ዝኾነ ይኹን ጸጋታትካ ሂብካ ኢኻ ክትመልሶ ዘለካ። ልዕሊ ኩሉ ድማ ገንዘብ ከተምጽእ ንክትገብር እንታይ ክትገብር ኣለካ? ልሙዕ መሬትካ ካሽ ክሮፕስ ወይ ከዓ ዝሽየጡ ከም በዓል ቡን ድዩ ከም በዓል ኮካዎ ድዩ ገለመለታት ከም ተፍሪ ይገብሩኻ፣ ጥጡሕ ከተፍሪ ይገብሩኻ። ስለምንታይ? ነዚኣቶም ሸጥካ ናይ ወፃኢ ሸርፊ ንክትረክብ ዕላማ እዩ። እዚ ድማ ኣፍሪካ ጥሜት ክህልዋ ኣለዎ፣ ብመግቢ ነብሳ ክትክእል የብላን ዝብል ማስተር ፕላን ኣለዎ። ስምዕዎ። To earn the US dollars, and the only way it can earn the US dollars is not to be assassinated for growing its own food and becoming independent and doing something that the United States does not like. The principle underlying the foundation of the World Bank, the International Bank for IBRD, research, the World Bank, is that no country should grow its own food. ዝኾነት ኣፍሪካ ኣብ መወዳእታ ወርልድ ባንክ ድዩ እዚኦም ኩሎም ኢንስቲትዩሽንስ ዋላ UN ዋላ ኣብ ኢትዮጵያ ሲ ክንደይ NGO ኣለዉ ዘይቁፀሩ። ስለምንታይ ኢትዮጵያ ጥሜት ኣለዋ? ለምለም መሬት ከለዋ ስለምንታይ ኩሉ ግዜ ረድኤት ትፅበ? ባይ ዲዛይን እዩ፣ ብፕላን እዩ እዚ። ምክንያቱ ሰብ መግቢ እንተኽኢሉ ኪድ ባዕልካ ትፈልጥ ክብለካ ክእል እዩ። ንከብዱ ዝመልእ መግቢ እንተለዎ ክትፀቕጦ ኣይትኽእልን ኢኻ። ምናልባት ክትፀቕጦ ትኽእል ኢኻ፣ ድሕሪ ኢንተርነት ክዓፅወካ ተሎ ኪድ ዕፀዎ ክብለካ ክእል እዩ። ብዘይ ኢንተርነት ክነብር ይኽእል እዩ፣ ብዘይ መግቢ ግን ክነብር ኣይክእልን እዩ። That's why በታ ክሪቲካል ናይ መግቢ ኩነታት ገይሮም ዝሕዝዎም ዘለዉ። ናይ ኣብ ኬንያ ዝተገበረ ሓደ ካብዚ ሕማቕ ሓሳብ ከይወፀና ከለና ሓንቲ ሕማቕ ኣጀንዳ ኣብ ኬንያ ትግበር ዘላ ስምዕዋ። Foundation is continuing its Melinda Gates Foundation is continuing its global push to support its so-called government-backed digital ID programs, and this time setting its sight on Kenya, where it will advise the government on that country's Maisha Namba digital እቲ ኣዝዩ ተፈራሂን ሓደገኛን ሰብ ዝኾነ ብፍላይ ድሕሪ ኮቪድ፣ ቅድሚኡ እውን ከምኡ ዝነበረ፣ ብድሕሪ ኮቪድ ግን ብዝለዓለ ተፈራሂ ዝኾነ ቢል ጌትስ በቲ ናቱ መሊንዳ ኤንድ ቢል ጌትስ ፋውንዴሽን ዝበሃል ገይሩ ኣብ ኬንያ ዲጂታል ID ዝበሃል የተኣታትሎ። ኣብኡ ጥራይ ግን ኣይኮነን፣ ኣብ ኢትዮጵያ እውን ብዝለዓለ ደረጃ ዘስፋሕፍሕ ዘሎ እዩ። ወርልድ ባንክ ከባቢ 500 ዋላ ክንደይ ሚልዮን ሂብዎም ዲጂታል ID ከተኣታትዎ ኣቢ ብዙሕ ግዜ ብዛዕባኡ ክዛረብ ሰሚዕና ኣለና። ስለዚ እዚ ዲጂታል ID ስለምንታይ ዝድለ እስከ ስምዕዎ። እቲ ኣጀንዳ ካብ WEF ወይ ከዓ ወርልድ ኢኮኖሚክ ፎረም ዝወፀ ምዃኑ እውን ይንገር እዩ። ID initiative that is currently under development. So, according to a Kenyan news agency, Gates' role is assisting the Kenyan government in its development, and the rollout of Maisha Namba was announced after a recent series of the closed-door meetings with Kenyan President William Ruto. According to Biometric Update, Maisha Namba is supposedly expected to address different challenges, such as identifying and authenticating citizens, safeguarding primary registration documents such as birth certificates and national identity cards, and improving So ብሓፈሻ እዚ ID ዝበሃል፣ እዚ ዲጂታል ID ዝበሃል ዝኾነ ሰብ ከረዳእካ ከሎ ፅቡቕ እዩ። ስለምንታይ? ኣብ በዓል ኣፍሪካ እቲ ሰብ ሃገራት ዜጋታተን ንክፈልጣ እዩ ስለ ዝሽገራ። ስለዚ There is a huge help ኣብኡ። ተረዲኹም ኣለኹም? ሓገዝ ኣለዎ እዩ። ኣይደንቲፋይ ንክትገብር ንሰባት ንክትቆፃፀር፣ ፕላን ንከተውፅእ፣ ክንደይ ሰብ ኣለካ፣ መን ኣበይ ኣሎ፣ ብከመይ ኣሎ ክትቆፃፀር ብጣዕሚ እዩ ዝሕግዘካ። ተረዲኹም ኣለኹም? ምክንያቱ ኣብ ኤሮጳ ወይ ኣብ ኣሜሪካ ሰብ ኣድራሻ ስለ ዘለዎ፣ ባንክ ስለ ዘለዎ፣ ገለ ስለ ዘለዎ ክትቆፃፀር። ኣፍሪቃ ባንክ ዘይብሉ፣ ኣድራሻ ዘይብሉ፣ ገለ መለ ስለ ዘሎ ህዝብካ ኣበይ ኣሎ፣ መን ኣሎ፣ እንታይ ኣሎ ክትፈልጥ ኣይትኽእልን ኢኻ። ስለዚ እዚ ኣብቲ ኢኮኖሚ ናይታ ሃገር እውን ብዙሕ ዓቢ ኣበርክቶ ክህልዎ ዝኽእል እዩ እዚ ዲጂታል ID። ስለዚ at the face value ብዓይኒ ፅቡቅ ነገር ተወሲድካዮ ብጣዕሚ ኣድቫንቴጅ ዘለዎ ፅቡቅ ነገር እዩ። ንቁጠባ ናይ በዓል ቻይና ንሰማይ ኣብፅሕዎ ዘሎ ድማ ዲጂታላይዜሽን እዩ። ስለዚ ኣገዳስነት ኣለዎ እዩ። እቲ ፀገም ብበዓል ቢል ጌትስ ክመፅእ ከሎ እዩ እቲ ሽግር። ሃገር ባዕላ እንተገይራቶ እዩ። ስለምንታይ ሽግር ይኸውን? ስምዕዎ። The management of the social programs and government operations. The project has been met with skepticism in some parts of the country. Rights groups have also been expressing concern over the possibility of discrimination and the erosion of privacy. But listen, I just told you in the very nice way. Now, let me just put it blatantly to you. The program targets the birth of new babies. So once you have your baby, before your baby leaves the hospital, you no longer get a paper birth certificate, but then you get a digital one that is somehow implanted somewhere on somebody's body. እዚኣ እዚ እቲ ዘፍርህ ኩነታት። So እቲ ኣቐዲማ ዝነግረኩም ፀናሕኩ ብህዱእ በቲ መንግስቲ ዝዛረቦ ክእምነኩም ዝፍትን እዩ። በቲ ሓቂ ክንሪኦ ከለና እቲ ብድሕሪ መጋረጃ ክግበር ዝኽእል ኣብ ኬንያ ሓደ ቆልዓ ክውለድ ከሎ ኣብ ሆስፒታል ልክዕ ክውለድ ከሎ ኣክንዲ በርዝ ሰርቲፊኬት ወረቐት ዝወሃበካ ትብል ኣላ ዲጂታል ID ክወሃቦ፣ ገለ ኣብ ገለ ክፋል ናይቲ ቆልዓ ድማ ገለ ኢምፕላንት ክገብሩሉ እዮም፣ ኣብ ውሽጢ ክእትውሉ እዮም እያ ትብል ዘላ። ዝኾነ ችፕ ድዩ ገለ መለ። እዚ ንመቆፃፀሪ ብዙሕ ግዜ መቸም ሰሚዕኩም ኣለኹም። ዲጂታላይዜሽን ኣብ ዝለዓለ ደረጃ ብፍላይ እቶም ንዓለም ክቆፃፀርዋ ዝደልዩ ዘለዉ ኩሉ ግዜ ዝለዓለ መቆፃፀሪ ኣብ ኣካላትካ ክህሉ እዮም ዝደልዩ። ልክዕ ከምዚ ንቴሌፎንካ ኣብነት ኣይፎን ተሰኪምካ ከለኻ ኣይገብርዎን እዮም፣ ግን እንተደልዩ ንኩለን ኣይፎናት ኣብ ሓንቲ ሰከንድ ግብ ከብልዎን ምኽኣሉ ኣብ ኢዶም እዩ። ከምኡ ዓይነት ፓወር ክህልዎም እዮም ዝደልዩ። ተረዲኹም ኣለኹም? ከምኡ ዓይነት ሓይሊ ክህልዎም እዮም ዝደልዩ። That's why ብዙሕ መቆፃፀሪ ኣብ ምንዳይ ዝርከቡ፣ ብፍላይ ምስ ዲጂታላይዜሽን ንዑ ክጥቀምሉ እዮም ዝደልዩ ዘለዉ። እዚ ድማ እቲ ዘፍርህ ክፋል እዩ። ብፍላይ ዘይሓላፍነታውያን መራሕቲ ክመፁ ከለዉ ነዚ ሓደገኛ ክኸውን ከም ዝኽእል ይገብሮ። Think about that, but have a listen to this. The digital ID, which has been a big problem to us for a very long time, is now on a testing mode for the next 2 months. I have been assured by all the stakeholders, led by the ministries concerned, that by December we will be able to launch digital ID, where every Kenyan don't have to carry any paper. So by this time ነዛ ቪድዮ ክንገብራ ከለና 2023 ዝተገበረት ቪድዮ እያ ነይራ። እቲ ዲጂታል ID ኣብ ሕጊ ክኣቱ ከም ዝኽእል ብዙሕ ስኬፕቲክስ ከም ዘለዎ። ኦፍ ኮርስ ኬንያ ከምኡ ወይ ዊልያም ሩቶ ከምኡ ክገብር እዩ፣ ከምኡ ገይሩ ኣሎ፣ እቲ ኣጀንዳ ቺፕ ክትወሎም እያ ይብለኩም እየ። But still ሚድያ ናቶም ዝብሎ ዘሎ እዩ። እዚ ዲጂታላይዜሽን ዓብዪ ፍርሂ ከም ዝፈጥር ዘሎ ምግንዛብ የድሊ። ክልተ ቪድዮታት በን ክንውድእ ኢና። It is only in 1994 that the indigenous people of South Africa regained control of their country. So we have to spend 500 years dealing with idiotic schemes by greedy people. The oppressors miscalculate when they use their temporary advantage in science and technology to think that they can use that to indefinitely oppress other people. The oppressed ሙጋበ፣ ሙሴቪኒ ክዛረብ ከሎ ሪሊ ተመክሮ ከም ዘለዎ ትርኢ ኢኻ። ሓደ ሓደ ግዜ መርሕነት ተመክሮ ከም ዘድልዮ ክትፈልጥ ኣለካ። ኣብ 4 ዓመት ስለ ዝቐየርካ ብቁዕ መራሒ ትረክብ ማለት ኣይኮነን። We have to be very careful። ተረዲኹም ኣለኹም? እቲ ኢንስቲትዩሽንስ እንተዘይብልካ ወይ ከዓ ትካላዊ ኣሰራርሓ፣ ድልዱል ቤት ፍርዲ፣ ድልዱል ባይቶ፣ ድልዱል ገለመለ እንተዘይጌርካ፣ ብፍላይ እዚ ዲሞክራሲ ዝበሃል ኣገይን ቴስት ድዩ ዝኸውን ዘሎ ኣብዚ እዋን እዚ ንሪኦ ኣለና። ኣብ ኩሉ ድማ መዓት ፀገማት ከም ዘለዎ ንርኢ ኣለና። ንኣብነት እዚ የማናይ ክንፊ ዝበሃል እናዓብለሎ ይመፅእ ኣሎ። እንታይ ማለት እዩ እዚ? ሓደ ኣብ ገለ ፖይንት ዲሞክራሲ ብህዝቢ ንረብሓ ናይቲ ሃገር ዘይኮነ፣ ብፍላይ ድማ ነቶም ማይኖሪቲ ሓደጋ ከውርድ ዝኽእል ኩነታት ክፈጥር ከም ዝኽእል ምግንዛብ የድሊ። ንግደፎ ናይ ዲሞክራሲ ሕቶ። እንታይ ዝብል ዘሎ? ኣፍሪካ ዘላቶ ኩነታት ናይ 500 ዓመት ስምብራት ዘለዋ እያ። 500 ዓመት ብምዝመዛ፣ ብባርነት፣ ብጊላነት፣ ብስርቂ፣ ብጭፍጨፋ፣ ብምትላል ድከታ ዝፀገበት እያ። ስለዚ ናይ 500 ዓመት ፅልዋ ኣብ ውሽጢ 60 ዓመት ከተሕውዮ ቀሊል ኣይኮነን እናበለ ይዛረብ ዘሎ። ልዕሊ ኩሉ ድማ ዋላ እተን 60 ዓመት ናፅነት ገይረን ዘለዋ እውን ኣይገደፍወንን። ደድሕሪኦም እናርከቡ እቲ ምዝመዛስ ኣየቋረፀን። We learn, catch up, and defeat the oppressor. That is why empires always all collapse. All empires always collapse. The idea of empires is an evil idea. I don't want to impose my beliefs on you, but as a Christian, in the book of the Acts of Apostles, it says that empires are evil. You go. People are supposed to be free, not to be conquered by empires. Why not respect freedom of everybody? If you say you are a Democrat, if you say you are a Democrat, why don't you respect the freedom of everybody? እዚኣ እታ ዘረባ። እንድሕር ዲሞክራሲ ትኣምን ኮይንካ፣ ዲሞክራቲክ እንድሕር ኮይንካ፣ ስለምንታይ ናፅነት ናይ ካልኦት ሃገራት፣ ምርጫ ናይ ካልኦት ሃገራት ዘይተኽብር? እዚኣ ኣብ እቲ ዋዕላ ናይ ናም፣ Non-Aligned Members ሃገራት ኣብ ዝሳተፍሉ ዝነበረ ዝበላ እዩ። ዲሞክራሲ እንድሕር ኮይንካ ብትኽክል ትኣምን፣ ስለምንታይ ናይ ካልኦት ሃገራት ብዝመስለን ንኽነብራ መሰለን ምዃኑ ዘይተኽብር እናበለ ነዚ ምዕራባዊ ዓለም ብተሪር እዩ ዝቃወሞ ዘሎ። How can you say you are a Democrat and yet you want other people to be slaves? Why do you not seek influence? Why do you not seek to influence people by your good example instead of manipulation, lectures, and threats? Again, in the book of Matthew, it says, "Let your light so shine before men that they see your good deeds and praise your Father." No. Do you believe in God? No. Do you believe in God? No, maybe. Some of it. How come? Do you believe in God? It's quite cool, you know. Yeah. Yeah. Do you believe in God? Some of it. How come? Elaborate. People feel like if he determines everyone's life, why are people bad? But what about suffering in the world? Suffering. I also believe in God. I am Muslim. Why? Explain. Huh? How? I am Muslim. Believe in God? Of course I believe in God. I am Muslim. Why? Explain. Huh? How? Why are you Muslim? I was born Muslim. You know Muhammad, لا إله إلا الله، محمد رسول الله. Yes. Thank you, brother. Appreciate it. Do you believe in God? I'm God. You are God? I do believe. Elaborate. I do believe in God. Yeah. Would you like to expand? Carry the Bible. Chinese. American. African. It's been wrong too many times. I don't know what to believe. እንታይ ንርኢ ጸኒሕና? ምዕራባዊ ዓለም ካብ ኣምላኽ እናረሓቐ ዝኸደሉ ዘሎ ግዜ እዩ። በንጻሩ ኣብ ኣፍሪካ ዋላ እኳ ኣዝዩ ደስ ዘብል ፈሪሃ እግዚኣብሄር እንተለና፣ እቲ ሃይማኖት ሓደ ሓደ ግዜ ንረብሓና ከም ዘይከይድ፣ ምዕራባዊ ዓለም ካብ ኣምላኽ እናረሓቑ ክኸዱ ከለዉ፣ ስልጣኔኦም እውን ብመንገዱ እናሃፈፈ ይኸይድ ኣሎ። ሓቂ ንምዝራብ፣ መጠን ካብ ኣምላኽ ዝረሓቑ መጠኑ ቁጠባኦም ኢኮኖሚ ናቶምን እናዓነወ ይኸይድ ኣሎ። ምኽንያቱ ፈሪሃ እግዚኣብሄር እንተዘይብልካ እቲ ሕብረተሰብ ዝኣሳስሮ ነገር እውን እናሰኣነ ስለ ዝኸይድ። ስለዚ እቲ ቫልዩስ ወይ ከዓ እቲ ክብርታት ናትካ ኣብ ፈሪሃ እግዚኣብሄር ዝተመርኮሰ እንድሕር ኮይኑ፣ ብሓፈሻ ግን እቲ ናይ ሃይማኖት ኣካይዳ ናይ ኣፍሪቃ፣ ኣብ ኩሉ ኣፍሪቃዊ ኣይብልኒ፣ ኣብ ብዙሕ ዘሎ ኣካይዳ ግን ምትዕርራይ ዘድልዮ፣ ሃይማኖትና ክንገድፍ የብልናን። እቲ ዝለዓለ ንሰብ ሞራላዊ ኮምፓስ ዘትሕዞ ሃይማኖት ምዃኑ ክንፈልጥ ኣለና። የግዳስ ምትዕርራይ ዘድልዮ ኩነታት ኣሎ። So again፣ ብዛዕባ ዓለም፣ ምዕራባዊ ዓለም ክንዛረብ ከለና ናይ ፕሬዚደንት ኢሳያስ ርድኢት ወይ ከዓ ሓሳብ ከይሰማዕና ክንከይድ ኣይንኽእልና። Listen now. ኣጣቂዖምሉ፣ ጣቂዖምሉ፣ ጎርቢ፣ ጎርቢ ኢሎሞ ነታ ሕብረት ሶቭየት ዝበሃል ነበረት ፋሕፋሕ ኣቢልዋ። ኣስኪርዎም እዚ ንዓታቶም። እቲ ናይ ዩኒፖላር ዝበሃል ኣተሓሳስባ ካበይ እዮም ኣምፂኦምዎ? ስለምንታይ መፂኡ እንድሕር ኢልካ፣ ኣብቲ ናይ ኮልድ ዎር ዝነበረ መቃፅፅቲ ኣለና፣ መወዳድርቲ ኣለና፣ ሶቭየት፣ ናይ ሶቭየት ቀፅሪ ዝበሃል ነይሩ። ፋሕፋሕ ምስ በለ፣ ደጊም ዓለም ናና እያ። ነዚ ዝመፅእ ዘሎ ክልተ ሰለስተ ወለዶታት ክንቆፃፀራ ኢና። ዝወዳደረና ክህሉ ይብሉን። ብቁጠባ ዝወዳደረና የለ፣ ብቴክኖሎጂ ዝወዳደረና ኣይክህሉን እዩ፣ ብወታደራዊ ሓይሊ ዝወዳደረና ኩሉ፣ ክወዳደረና ምስ ፈተነ ከዓ ክንቅርቅሮ ኢና። እታ ኮንቴይንመንት ትበሃል ካብኡ እዮም ኣምፂኦማ እቲ ኣተሓሳስባ። እንታይ ማለት እዩ እንድሕር ኢልካ መቐፀልታ ናይ ባህሎም እዩ። ናይ ፖለቲካዊ ባህሎምን ኣተሓሳስብኦምን ኣብ ዓለም ደረጃ፣ ኣብ ዓለም ሰላም የለን። ብምንታይ እንድሕር ተባሂልካ ንሳቶም እዮም ጠንቂ ናይዚ ኩሉ ዕግርግራት። ኣብ መበል 20 ክፍለ ዘመን ይኹን ዋላ እዚ ሕጂ ዘለና። እቲ ዝኸፍአ ግን ምስ ምውዳእ ዝሑል ኲናት ዓሪፎም ኮፍ ኣይበሉን። ካላስ ዓለም ሒዝና ኢና፣ ስለዚ ሓፍ ክብል ዝፈተነ ክድቆስ እዩ ጥራይ። እቲ ካልእ ጸጋታት ናይ ዓለም ትዘምት፣ ንዓለም ከፋፊልካ ነንሓድሕዱ እናወቓዕካ ትገዝእ ነብል። ሕጂ እዚ ሓድሽ ኣውፂኦሞ ዘሎ ሰነዳት እንታይ ሓድሽ ኣለዎ? ካብቲ ኣብ ዝሑል ኲናት ዝነበረ፣ ድሕሪ ዝሑል ኲናት ዘማዕበልዎ ናይ እንኮ ቁጽራዊ ዝበሃል ሕጂ ኮምፒቲሽን ውድድር ዝበሃል ኣትዮም ኣለዉ። ኮምፒቲሽን ዝበሃል ኣይፈልጡን እዮም ንሳቶም። ኮምፒቲሽን ዝበሃል የለን። ዘረባ ትሽቅጠሉ፣ ከተጋግየሉ እንተዘይኮይኑ ዚሮ ሳም እዩ ናታቶም ኮምፒቲሽን። እወዳደረካ ንዓ ተወዳደረኒ ይብለካ፣ ትወዳደር እንድሕር ኮይንካ ግን ሓንኲሉ የውድቐካ ቅድመካ ምእንቲ። ውድድር ይብለካ ንዑ። ዚሮ ሳም። ሕጂ ዝፅሒፎሞ ዘለዉ ወረቓቕቲ ዋላ ሓንቲ መለስ ኣይብሉን፣ ዋላ ሓንቲ ሓንቲ ዘምፅሉ ይብሉን። ከመይ ገይሮም ነዛ ሕጂ 30 ዓመታት ፈቲኖም ዝፈሸለቶም ናይ እንኮ ቁጽራዊ ስርዓት ንዓ ከመይ ገይሮም መልክዕ ትሕዝዋ? ብግብሪ እንተሪኢኻዮ እዩ ዝበሃል የለን። ሕጂ መመኽነይታ ናይ ዩክሬን ገይሮም ክሃንፅዎ ደልዩ ዘለዉ ከም ብሓድሽ። ኔቶ ዝበሃል ፋሕፋሕ ኢሉ የለን፣ ዓቕሚ ዝበሃል እውን የብሉን። ንዕኡ ከም ብሓድሽ ከተበራብሮ ክትክእል ኣለካ። ኣብቲ ፈለማ ናይ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኲናት ተመክሮ ኣዛሚድካ እቲ ሕብረት ሶቭየት ዝነበረ ሩስያ ስለ ዝኾነ ንሩስያ ኮንቴይን እንድሕር ጌርካ ዕብለላኻ ከተረጋግፅ ትኽእል ኢኻ ኣብ ዓለም። ስለዚ ኮንቴይንመንት ቀዳምነት ሩስያ እዩ እቲ ዝዓበየ ስግኣት ዝረኣዮም ዝነበረ ሽዑ ንሩስያ ከመይ ጌርካ ኮንቴይን ትገብራ። ኣብ ክራይሚያ ምፃእ፣ ኣብ ኡክራይንያ ምፃእ፣ ኣብ ካልኦት ኣብቲ ከባቢ ዘለዋ ንዓተን እናደገፍካ እናደገፍካ ከመይ ጌርካ ትቕርቅራ ንሶቭየት ከምዘይትወዳደር። ምክንያቱ ሰረት ናይ ቴክኖሎጂ፣ ቴክኖሎጂ ቤዝ ናይ ሩስያ ካልእ ዝተፈላለየ ወተሃደራዊ ዝበሃሉ ብግምት ኣቲኻ ተወዳዳሪት ክትከውን ትኽእል እያ። ሽዑ ዝነበረ ናታቶም ስሕታን ቅማረ እየ ዝብል ኣነ። ቻይና ፓወር ሃውስ እያ፣ ክንጥቀመላ ንኽእል ኢና። ሕሱር። Literally no joke. No joke. Ooh, history of reparation payments. Ooh, I know it's going to be something good in here for African Americans. Let's see. Japanese Americans, 1.6 billion from the USA. Jewish claims of Austria, 25 million to Holocaust survivors from Austria. Indian and Eskimos, 250,000 square miles of land from Canada. Japanese Canadians, 230 million from Canada. Ottawas of Michigan, 32 million and an 18 Anyway, ኣብዚ እንታይ ንርኢ ኣለና? እዚ ኩሉ ንኣይሁድ፣ ንጅዊሽ፣ ንጃፓኒስ፣ ንኢንዲያንስ ኤስኪሞ፣ ንጃፓኒስ ካናዲያንስ፣ ኦቶዋስ ኦፍ ገለ እናበሉ ንኩሎም ካሕሳ ሂቦሞም። ንፀለምቲ ኣብ ኣሜሪካ ዘሎ ክሳብ ሎሚ ካሕሳ ኣይተዋህቦምን። ኣፍሪቃ ድማ ብዓብዩ ካሕሳ ኣይተዋህበትን። ስለዚ ኣፍሪካ ክሳዕ ክንደይ ብምዕራባውያን ዓለም ተወፂዓን ተሃስያን ጥራይ ዘይኮነስ ዝግባኣ ክብሪ እውን ዘይተዋህባ ኮንቲነንት እያ። ልዕሊ ኩሉ ድማ እቲ ዕላማ እንታይ ምዃኑ ብኸመይ ከም ዝስራሕ ዘሎ ፕሬዚደንት ኢሳያስ ክገልፆ ፀኒሑ እዩ። ስለዚ ንእሽተይ ክንሰምዓ ምንታን ክርዳኣና ንእግረ መንገደይ ክጠቕሳ ስለ ዘለኹ። 39 treaty from the USA. Chippewas of Wisconsin, 31 million from the USA. Seminoles of Florida, 12.3 million from the USA. South Sioux of South ዘሕዝን እዩ። ዋላ እቶም በራዩ ዝጥቀሙ ዝነበሩ ሰባት ካሕሳ ተዋሂብዎም እዩ። ምክንያቱ በራዮም ናፃ ምስ ወፅኡ ክሳራ ስለ ዘጋጠሞም ካብቲ በራዩ ናቶም ስለ ዝኸሰሩ መንግስቲ ኣሜሪካ ካሕሳ ሂብዎም። ነቶም በራዩ ዝነበሩ ፀለምቲ ግን ዝኾነ ክህብዎም ኣይከኣሉን። እዚ ከዓ ከቢድ እዩ ክትኣምኖ ወይ ከዓ ክትቅበሎ፣ ግን እሱ እዩ እቲ ሓቂ። ነዚ ይመስል። I hope ገለ ነገር ተማሂርና ክንከውን። ፕሊስ ላይክ ግበሩ፣ ሰፖርት ግበሩ፣ ናትኩም ሓገዝ ኣይተቋርፁ። ናትኩም ሓገዝ ነዳዲ ናይዚ ቻነል ምዃኑ ከነስተውዕል ክንክእል ኣለና እናበልኩ ናይ ሎም ኣርእስቲ ኣብዚ ክውድእ። ደሓን ኩኑ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። ቻው።